ألبانيا هيمانوت ألباز جبرم بريزيدنت إنفر هوجا كالأين نايمود داتان كفال كبرات تختاتلتي مربات هيلن تايمز كمي تقنوم أبقدم أي كفال مننت اتي چكان مرحي ألبانيا إنفر هوجا كم زقرمنا لكم تذكر كوينو نلوم دما چكان مرحي كبل وزغالو بحرياتون أبتهاجر زوصدم نمأمانم زاد أقم سقم تتاتن حزنا لكم قريبنا لنا سناي مكتتال إنفر هوجا مس بزحات هاجرات زنبرو ركب مقراصم ألبانيا مسكال هاجر كم زي ترخب غيرو كمرحلو زخل منقدين متتتاو حدش حق منقستي نخصحف تجددم اتقدمي زنبر حق منقستي سرع السوشياليزم مسرت تغير تصحيف زنبر انتخون اتحدش دما ناي سوشياليزم محبرسب زواقر تغير تصحف ايو خبل بريزيدنت هوجا نهزبو علاوي جبرم كالي ابتي حدش حق منقستي عرسخا مخال زبل بوليسي تحنصطم زي خون زخالم كوصا هاجرات زركاب زنبرم حجزن رديئتن سلست قارصم حد زيغا كاب تصباينتن منغستاو حجزن وصيوم عرسو خخل الله يبل يخون امبر اب رئس الدخنتن مراخني موتن كم زبحال ألبانيا فصوم عصوت هاجرن زتجللتن كونت زيغاتات ألبانيا ريئم وبزي فلطو صقمن دخنتن كغرفو جمروم كوين غنا حزبي زغات اومت صقم كغلص كونم كنصرصركوا زي فقرلا هاجر نبرت وكو داس بوتادراتن حلوت تصطان انداتገደደም በብግዚኡ ሰልፍ እንዳወጣ ኦጃ ንዘላለም መንበር ዝብል ጭርሖ ንኸስምዕ ይግደድ አልባናውያን ተጸግሞምና ሐሉ ንመራሒኦም ዘወድሱ እንዳተጨፍጨፉ ዝድግፉ ዜጋታት ኮኑ ንብዙሓት አምባገነን መራሕቲ ዘመሳስሎም ባህርን ተሐሎም ዝኾነ ይኹን ሰብ እንድሕርዳአ ንስልጣኔ የስቃን እዩ ዝብል ጥርጣረ ሓዲርዎም መቃልስተይ መሳርሕተይ ወይ ድማ ዓርከይ زمري زبل أجمد كأتو سجمتي وصلوا إنفر هو جاون تخونم كمزي عين التكبار بمفتام أبكر ميز سرع مرحنا برم لعلي تقبلنا تيرخبو قالو عدم سلطاني كحصر لي يخلي يوم يلوز ترترم لعلي مئس زخون سبب سلطانة تهاجر زتفلاليو سبباتن مخنياتاتن فتيرو أوجيرو وميوم كابك ألس جاميرو مس هوجا طبق ركنتن ركبن زنبرو هوجا سلطان مسحاز دما كابو قصيلو زلعل السلطان اتهاجر زنبرو قدماي مينستر محمد شيبو بخمسي منقدي كابز تقتلو سبب سلطانات ألبانيا حد ايوم قدماي مينستر محمد شيبو حد معلتي ام منبر غزو تقتلو ترخبه ميدياتات اتهاجر دما قدماي مينستر رئيس قتلت فتيمو خبلا نهزبي علاو جبرام هوجا اب تقتلت ايد زنبرو انتخون اتزدو ليسا مس اطفو ግን بعلن بعلو اطفيو إلو بمجلاس نهزبو يتالل كمزي عينت ميلا تتقيمو بزحت مرحتي اطفيو ايوم يخون امبر اب تقتلت محمد شبو هوجا قطتاو تساتفو خمس جبره ابناي بعلو صحفو مذكرتا دفتر ترخيبو ايوم اب تصحف محمد ناي CIN يوغلوزافيان قند سلالي كم زنبر يقلت بزي مغنيات هوجا عدمه محمد كحترو كم زلعلو يقمت بعلت بيت قدماي مينستر محمد زنبر تبقايا كمي كم استقتلم بخمزي تمسكر فرق ليتي شوعت زخون وتهدرات مزيوم كم منبر غزو يوسدوم نسرح تدل اللخا بمبال ناب بيت صحفتهم دحر موصدهم نستو زي آمن اللي قداي نخزارب يقددوم سبأي يقن فقادين يخيكونا بمترافو قتلوا بمبال قتاتلا سبأيا بهوجات ازاز كم استفت امم تقلت ألبانيا 11,400 متر طرح سفحت زلوا صباب هاجر بمخانم إنفر هوجا كابت هاجر زوصن زاتن بقليل المقصر اخيلو ايوم ابتي قندي بوسن اتا هاجر كاب 600 متر كساب 1 كيلومتر اتو الكا زركب دو بإلكتريك شبو كحصر جبرم بتي حصر كتحلف مفتان بإلكتريك حدغا كتموت يغبر كابزي بتوساخي نحلو تصطتا دما دولن ناي مبرهت ملكتن بمغبار بقليل حبريتا سلاز بصحم نتيدو بتحسو كأتو ويكوت استرخبه سب اب تحت قصصر يوعلو ويدما يقتلوهم ألباناويان بمحدرا هوجا أنصرطيروم ناب كال هاجر نخيس ددو كساب كندزي حلوان كتتلن يجبر لهم نبرم بريزيدنت هوجا كاب كل تجباراتو اتزخف تجبار تباهيل زغلصلو اب ألبانيا كل عينت هايمانوت مول بمولو نمطفاء زخدو رحقت يوم بريزيدنت هوجا اب ألبانيا زخون يخون عينت امنت يخون هايمانوت نخيهلو بأف طرح زي كونس اب حق صحفو تجبراو زغبر مرح يوم برجز اب 19 4 جميرو كساب
1980ታት ዝነበሩ መራሕቲ ኮሙኒስታዊ ፓርቲታት ሃይማኖት ኣየድልን ባህልቲ እዮም ብዙሓት ኮሙኒስታዊ መራሕቲ ድማ ኣብ በብሃገሮም ዝርከቡ ኣመንትን ትካላት ሃይማኖትን ዝተፈላለዩ ስጉምቲ ክወስዱ ተራእዮም እዮም ይኹን እምበር ሃይማኖት ንምጥፋእ ከም ኢንቨር ሆጃ ኣርሒቑ ዝኸደን ብዙሕ ስጉምትታት ዝወሰደን መራሒ ግን የለን ኣልባንያ መብዛሕትኦም ዜጋታት ተኸተልቲ እምነት እስልምና እንትኾኑ ባዕሉ እውን እንትኾነም ናይ ኮሙኒስት ፓርቲ እንትመስረት ተወካሊ ማሕበረሰብ ሙስሊም ኮይኑ ዝተጸንበረም ካብ ተኸተልቲ እስልምና ቀጽሎም ኣብ ኣልባንያ ተኸተልቲ ኦርቶዶክስን ካቶሊክን ብበዝሒ ይርከቡ ኢንቨር ሆጃ ስልጣን ካብ ዝሓዘሉ ግዜ ጀሚሩ ሃይማኖት ኣየድልን ዝብል ጎስጓስ ብምጅማር ሃይማኖት ኣልባ ኣልባንያ ንኽትከውን ስጉምትታት ምውሳድ ጀመረም ኣመንቲ ዝተፈላለዩ እምነታት ዝኾኑ ዜጋታት ናይ ወጻኢ ጸላእትና ወኪላት ይኹም ተባሂሎም ብሕማቕ ዓይኒ ክረኣዩ ኣብ ልዕሊኦም ወፍሪ ጸለማ ተኸፍተም ንህፃናት ድማ ሃይማኖት ምንም ጥቕሚ ከምዘይብሉን ከምዘየድልን ብስሩዕ ትምህርቲ ክወሃቦም ተገበረም ንመናእሰይ ኣልባንያውያን ድማ ሃይማኖት ዝበሃል ነገር ከይሓስቡን እንድሕር ደኣ ሓሲቦም ግን ከቢድ ስጉምቲ ከም ዝወርደሎምን መጠንቀቕታ ተወሃቦም ብመንግስቲ ሃይማኖት ኣልባ ኣልባንያ ዝብል ኣዋጅ ተኣወጀም ሆጃ ካብ ካልኦት ኮሙኒስታ መራሕቲ ፍልይ ዘብሎ ሃይማኖት ኣልባንነት ብሕጊ መልክዕ ብምጽዳቑ እዩ ካልኦት ኮሙኒስታ መራሕቲ ወላኳ ሃይማኖት ኣልባንነት እንተደገፉ ሕጊ ኮይኑ ክጽሓፍ ግን ኣይገበሩን በዚ ምኽንያት ኣልባንያ ፈላሜቲ ሃይማኖት ኣልባ ሃገር ንኽትበሃል በቕዐት ኣብ ኣልባንያ ብፕሬዚደንት ሆጃ ዝተጻሓፈ ሕጊ ሃይማኖት ኣልባንነት ተጠናኺሩ ቀጸልን ኣብታ ሃገር ካብ ዝነበሩ ልዕሊ 2000 ትካላት ዝተፈላለዩ ሃይማኖታት ልዕሊ 300 ዝኾኑ ኣብያተ ክርስቲያን መስጊድን ንኽፈርሱ ተገበረም ዝተረፉ ድማ ናይ መንግስቲ ቢሮታት ኮኑ ኣመንቲ ድማ ናብ ዝኾነ ቦታ ኸይዶም ኣምልኾ ከይፍጽሙ ብጥብቂ ተኸልከሉ ማእዚ ዝጥራሕ ሃይማኖት መምሃር ምስትምሃር ኣይገድፉን ተባሂሎም ዝተጠርጠሩ ጳጳሳት ሼኻትን ካህናትን ተረሽኖም እዮም እቲ ዝገርም ድማ ሃይማኖት ዝእግድ ሕጊ ካብ ዝጸደቐሉ ግዜ ጀሚሩ ሃይማኖታዊ ትሕዝቶ ዘለዎም ኣስማት ምጥቃም ኣይከኣልን በዚ ምኽንያት ዜጋታት ኣልባንያ ንደቆም ክህብዎም ዝፍቀደሎም 3000 ዝኾኑ ኣማራጺ ስም ብመንግስቲ ቀረበሎም እዞም ኣማራጺ ኣስማት ካብ ሃይማኖታዊ ትሕዝቶ ነፃ እዮም ተባሂሎም ዝተኣመነሎም ኮይኖም ኣልባንያውያን ህፃውንቲ ካብዞም ብመንግስቲ ኣብ መዝገበ ቃላት ዝተሓተሙ ኣስማት ወፃኢ ምጥቃም ይሕቶም ነበረ ይኹን እምበር ኣብ ልዕሊ ብዙሓት ዝሰፈረም ሃይማኖት ብምፍራሕን ካልእ ስጉምቲ ብምውሳድን ነቒልካ ንምውፃእ ኣዝዩ ከቢድ እዩ እኳ ደኣስ ህዝብታት ኣብ ሃይማኖቶም ዝበለጸ ጠንካራታት ንኽኾኑ ከም ዝገብሮም ኣብ ዓለም ታሪኽ ኣብ ዝተፈላለዩ እዋናት ተመስኪሩ እዩ ብዙሓት ኣምባገነን መራሕቲ ሃይማኖት ንምጥፋእ እንተፈተኑካ ቅድሚኡ ባዕሎም ክጠፍኡ ይረኣዩ ኣልባንያውያን ኣመንቲ እውን እንትኾነ ንጭቆና ተጻዊሮም ኣብ ሃይማኖቶም ጠንካራታት ኮይኖም ዝጸንሑን በኣምባገነን መራሕቲ ሃይማኖት ከም ዘይጠፍእ ዘመስከሩን እዮም ኩሎም ሃይማኖታት ብሕጉ እኳ እንተተኸልከሉ ኣብቶም ዝፈራረሱ ኣብያተ ክርስቲያናት ተሓቢእና ብለይቲ እንዳመጻና ምስ ፈጣሪና ንራኸብን ንልምንን ነርና ኢና ትብል ኣብቲ እዋን ካብ ዝነበሩ ሓንቲ ኣማኒት ክርስትና ክንደየናይ ከቢድን ኣጸጋምን ከም ዝነበረ ትገልጽ ኢንቨር ሆጃ ንኣልባንያ ንልዕሊ 40 ዓመታት ከም ሽምዓን ዳም ከኸም ከም ሓጺን እንዳቐጥቀጠም ብቐሊሉ ክገዝኣ ዘኽእሎ ኣብ ቃልሲ ነጻነት እንዳሃለወ ዝተጣየሸም ሲጉርሚ ወይ ድማ ናይ ጸጥታ ትካል እዩ ሲጉርሚ ብቐጥታ እንትትርጎም ናይ መንግስቲ ናይ ጸጥታ ትካል ማለት እዩ ሲጉርሚ ባዕዳዊ መግዛእቲ ጀርመን ካብ ኣልባንያ ንምውፃእ ቃልሲ ኣብ ዝግበረሉ እዋን ዝተመስረተ ኮይኑ ኣብ ምምስራት እዚ ትካል ዓቢ እጃም ዝነበሩ ናይ ትሽዕዋን ናይ ኮሙኒስት ፓርቲ ዋና ጸሓፊ ድሕሪ ነጻነት ድማ ፕሬዚደንት ኣልባንያ ዝኾነ ባዕሉ ኢንቨር ሆጃ ነበረም ትካል ሲጉርሚ ካብ ኢንቨር ሆጃ ቀጥታዊ ትእዛዝ ተቐቢሉ ድሌታት ኮሙኒስት ፓርቲን ፕሬዚደንትን ዘማልእ ኾነም ሲጉርሚ ልክዕ ኣብ ሶቪየት ሕብረት ዝነበረ ትካል ስለላ ወይ ድማ KGB ዓይነት ትካል ንኽኸውን ተገበረ ትካል ሲጉርሚ ከባቢ 30,000 ሰራሕተኛታት ከም ዝነበሩ ዝረብ ኮይኑ ካብኣቶም እቶም 7,000 ሰራሕተኛታት ኣብ ስራሕቲ ስለላ ዝሳተፉ ዝነበሩ እዮም በቲ እዋን ካብ ዝነበሩ ዜጋታት ኣልባንያ 30% ዝኾኑ ብትካል ሲጉርሚ ዝተኣሰሩ ወይ ድማ ሃለዋቶም ዝጠፍኡ ምዃኖም ዝተኻየደ መጽናዕቲ ይሕብር ካልእ ቀንዲ ስራሕቲ ትካል ሲጉርሚ ዝነበሩ ናይ ወፃኢ ዜጋታት 24 ሰዓት ሙሉእ ምንቅስቓሳቶም ምክትታል ዜጋታት ኣልባንያ ድማ ንሆጃ ዝቃወሙ ምእሳርን ብዓብዩ ድማ ድሕንነትን ስብእናን ኢንቨር ሆጃ ምሕላውን ነበረም ናብቲ ትካል ኣባላት ኮይኖም ዝሕረዩ ድማ ኣብ ኮሙኒስት ፓርቲ
ልዑል ተኣማንነት ዘለዎም ሰባት እዮም እሙናት ኮይኖም ንኸገልግሉ ድማ ልዑል ዝኾነ መሃያን ጥቕማ ጥቕምን ይወሃቦም ትካል ጸጥታ ኣልባንያ ሲጉርሚ ፖለቲካዊ ህዝባዊ ስለላ እስር ቤትን ሓለዋ ጸጥታን ዝበሃሉ ክፍሊ ስራሕ ዝነበርዎ ናይ ባዕሉ ተግባራዊ ዝገብረሎም መምርሕታት ዝነበሩ ትካል እዩ ኣብ ዘመነ ፕሬዝደንት ኢንቨር ሆጃ ኣብ ኣልባንያ ዩኒቨርሲቲ መምህራን ሓኻይም ዳያኖ አርቲስታትን ሰበስልጣናትን መራሕቲ ወተሃደራትን ብሓፈሻ ብዙሓት ኣልባናውያን ተቐቲሎምን ሃለዋቶም ከይተፈለጡ ሓሊፎምን እዮም ሓደ መጽናዕቲ ከም ዝሕብሮ ልዕሊ 170 ዝኾኑ ናይ ቢሮ ሰራሕተኛታትን ሓለፍትን ተቐቲሎም እዮም ብሓፈሻ ድማ ልዕሊ 30,000 ዜጋታት ዛጊድ ሃለዋቶም ኣይተፈልጠን ልዕሊ 70,000 ዝኾኑ ድማ ብፖለቲካዊ ኣመለኻኽቶኦም ተኣሲሮም እዮም ቁጽሮም ዘይነዓቑ ዜጋታት ድማ ተቐቲሎም እዮም ኣብ ዘበነ ስልጣን ፕሬዝደንት ኢንቨር ሆጃ ንኹሉ ነገር መወዳእታ ኣለዎ ከም ዝበሃል ነቲ ዘይውዳእ ዝመስል ስቃይን መከራን ኣልባናውያን መወዳእታኡ እንዳተቃረበ ኸደም ኢንቨር ሆጃ ሕማምን እርጋንን ተደራሪቦም ከዳኸምዎ ጀመሩ ይኹን እምበር ሆጃ ቢውልቸር ወይ ድማ ተሽከርካሪ ወንበር ጥራሕ ምንቅስቃስ ዝኽእል ኣብ ዝኾነሉ እዋን እውን ተኾነም ዜጋታት ኣልባንያ ሆጃ ንዘለኣለም መንበር ዝብል ጭርሖ ኣያቋርጹም ብሕማም መወዳእታ ሕልፈቱ እንዳተጸበየም ደኺሙ ስራሕ ኣብ ዘይሰርሐሉ ብርኪ በፂሑ እንዳሃለወ ስሙ ግን ከም ቀደሙ ኣልባንያ ይመርሓ ነበረም ንዝተወሰነ እዋናት ብኸምዚ ኩነታት ዝቐጸለ ኢንቨር ሆጃ ብ1977 ህይወቱ ሓለፈ ዕድለኛ ኮይኑ ሶሻሊስት ካምፕ እንትፈርስ ከም ሮማንያ መራሕቲ ኮሙኒስት ብጥይት ዘይተወገደም ከምቲ ኣብ ምብራቕ ጀርመን ዝነበረ መራሒ እግሪ ኣውፅኒ ኢሉ ሃገሩ ገዲፉ ከይሃደመም ኣብ ቤተ መንግስት ውሽጢ እንዳሃለወ ህይወቱ ሓለፈ ድሕሪኡ ዝፈርደሉ ታሪኽ ጥራሕ ይኸውን ድሕሪ ሞት ሆጃ ብዙሕ ከይጸንሑ ንሱ ዝመርሖ ዝነበረ ፓርቲ ካብ ስልጣን ተኣለየ ብህይወት እንዳሃለወ ኣስርሒዎ ዝነበረ ሓወልቲ ድማ ክፈርስ ተገበረ ብዙሓት ሰበስልጣናት ኣብ ትሕቲ ቁጥጥር ውዒሎም ፍርዲ ተዋሃቦም ዜጋታት ኣልባንያ ድማ ነቲ ልዕሊ 40 ዓመታት ኣብ ልዕሊኦም ከም ቁርዲ ተጣቢቁ መከራኦም ዘብልዖም ዝነበረ ፓርቲ ብምውጋዱ ሓጎሶም ኣብ ኣደባባይ ወፂኦም ገለጹ